አጽይረ ታሪክ ህይወት ተጋዳላይ ግርማይ ማንጁስ ተጋዳላይ ግርማይ ከበደ ወይ ደማ ግርማይ ማንጁስ ከበወላዲው ሐለቀ 50 ከበደ አባደን ከበወላዲቱ ወይዘሮ ንግስታራያን በሻነት ሻዓተ 150 ክለተናም ተምራት አበ ከተማ መቀለ ቀበሊ ዕስራ ጅብሩ ኸና ተባለ አብ ጽዋዕፉ ሊቦታ ተወሊዱ ኩነታት አጣዓው ድማ ከመ ማንም ዕባይ ቆልዓ ከተማ ፈታዊ ጾታ ኩዕሶም ቀልድን ስሓቅን ዘይፍለዮ ሓሊቱን ሓጋዘይነትን መለለዩ ብመተዓቢቱ ኣዝዩ ፍቱ ምንባሩ ካብ ዓይነ ሕልና መሓዙቱ ዘይኽወለ ዝኽር ምዃኑ ይዝንተወሉ ተጋዳላይ ግርማይ ማንጁስ ዕድሜኡ ንትምህርቲ ምስ ኣኸለውን ቀዳማይን ኻልኣይን ብርኪ ትምህርቱ ኣብ መሰረተን ሃፀይ ዮሃንስን እናተምሃረ ጸኒሑ በቲ እዋን ስርዓት ደርግ ኣብ ልዕሊ ህዝቢ ትግራይ የውርዶ ዝነበረ ግፍዕን ስቓይን ብኸይዲ ሰላማዊ ቃልሲ ዝፍትሐሉ መንገዲ ዕጹው ምስ ኮነ ብዝተናውሐን መሪርን ዕጥቃዊ ቃልሲ ብኸቢድ መስዋእትን መቁሰልትን ወለዶት እዋን ህዝባውን ዴሞክራሲያውን ስርዓት ተኺልካ ሰረተ ሰላምን ልምዓትን ሰዕባይ ስርዓተ ወለዶ ንምህናፅ ኣብዚ ተጀመረ ቃልሲ ግርማይ እውን ካብ 1968 ዓ ም ጀሚሩ ኣብ ዋህታት መትን ስርዒት ተሓሕት ወይ ድማ ህወሓት ተጸንቢሩ ኣብ መንገጋ ጸላኢ መስዋእቲ ተተሪእሱ እናሓደረ ኣድነቕቲ ገድላዊ ተግባራት ኣብ ምፍጻም ግቡእ ኣንቢሩ እዚ ከይዲ እዚ እኒ ግርማይ ብመንገዲ ስርዒት ዘካይድዎ ዝነበረ ቃልሲ ኣብ ፈተና እናወደቐ ምስ ቀለ ናይ ታሽዓይ ክፍል ትምህርቱ ኣጓዚው መጋቢት 1970 ዓ ም ግንባሩ ንዓረር ሂቡ ዝባኑ ንታሪክ ገድፍ ብቕሉዕ ናብ ማእኸል ተዓሊ ማይ ጠል ወሪዱ ብምዕላም ተራ ተዋጋኣይ ተጋዳላይ ኮይኑ ናብ ሓይሊ 73 ተወዝዐ ኣብቲ ኣብ ከባቢታት 1971 ዓ ም ድማ ካብ ምጥያሽ ቦጦሎኒ ዝተረፈት ብኒ ተጋዳላይ ጃብር ወዲ መድህንን ኣሰፋ ማሞን እትምራሕ ዝነበረት ሓይሊ 91 ናብ ከራዊት እንትትብተን ግርማይ ድማ ምስኒ ተጋደልቲ ርግበይን ኣኮይን ዝበሃሉ ብፆቱ ኣብ ኣሕስኣ ተወሳኺ ናይ ከራዊት ስልጠና ብምውሳድ ክርቢት ዓዲ ሕፈሮምን ዕዳጋ ዓርብን ዝዋ ማእኸል ክመርሑ ገድላዊ ሓላፍነትን ተቕበሉ ተጋዳላይ ግርማይ እውን ክሳብ ከባቢታት 1978 ክሳብ 1979 ኣብ ዘለዉ እዋናት ሓላፊ ውዳበታት ክርቢት እቲ ግንባር ወይ ድማ ርጅን ክልተ ኮይኑ ተጋዲሉን ኣጋዲሉን እዮም ተጋዳላይ ግርማይ ማንጁስ ካብ መወዳእታታት 1979 ክሳብ 1980 ዓ ም ድማ ኣዛዚ ዘባዊ ሰራዊት ግንባር ደቡብ ኮይኑ ድሕር ምፅንሑ ናብ ብርጌድ 25 ብምዝሃር ኮሚሳር በጠሎን ኮይኑ ክመርሕን ክጋደልን ጸኒሑ ኣብ መወዳእታታት 1981 ዓ ም ከዓ ብተጋዳላይ ኩሕለን እትምራሕ ናብ ዝነበረት ክፍለ ሰራዊት መይደይ ምክትል ኣዛዝ ኮይኑ ካብ ውጋኣት ሕጉም ብርዳ ክሳብ ከባቢ ጎብየን ከባቢኡን ኣብ ዝነበሩ መጥቃዕትታት መሪሕነት ገድሉ ዓሪፍሎም ድሕር መፋረቕ 1982 ዓ ም ድማ ብተጋዳላይ ሳሊሕ በሪሁ እትምራሕ ናብ ዝነበረት ክፍለ ሰራዊት ሓውዝየን ምክትል ኣዛዝት ክፍለ ሰራዊት ኮይኑ ብሓፈሻ ኣብ ውግኣት ወፍሪ ሰላም ብቓልሲ ኣብ ወፍርታት ፋና ህወደግን እስትራቴጂካዊ መጥቃዕትታት ኣብ ግንባራት ሰሜንን ደቡብን ወሎ ኣብ ምድምሳ ስኮር 605 ኣብ ውግኣት ጉና ተራራ ኣብ መጥቃዕትታት ኣንጻር 3ኛን ብኣውርኡ ክሳብ ሙሉእ ምድምሳ ስርዓት ደርግን ምቁጻር ከተማ ኣዲስ ኣበባን ገድልን መሪሕነትን ተጋዳላይ ግርማይ ማንጁስ ኣዝዩ ተጠቃሳ እዩ ድሕሪ 1984 ዓ ም ድማ ኣብ ትሕቲ እዚ ምብራቕ ናይ ዝነበረት ክፍለ ሰራዊት ኣውሮሯ ኣዛዚ ክፍለ ሰራዊት ኮይኑ ተነዘዘ ክሳብ 1987 ዓ ም ናብ ፌደራል ፖሊስ ዝዛወር ድማ ኣሰር መሪሕነት ገድሉ ካብ ክፍለ ሰራዊት ኣውሮሯ ኣዕረፈ ድሕሪ 1987 ዓ ም ናብ ፖሊስ ፌደራል ኢትዮጵያ ተዛዊሩ ኣብ ክንፊ ምክልኻል ገበን ሓላፊ እቲ ልዩ ጥበቓ ተባሂሉ ኣብ ጽዋዕ ዝነበረ ውዳበ ፍሉይ ሓይሉ ኮይኑ እንትትምደብ ኣብቲ ሰራዊት ብዝረኸቦ ምሁሮን ተመክሮን መስናይ ማእኸል ስልጠና ብላቴ ብምትሕዋር ሰራዊቱ ካብ መደበኛ ገበናት ሕልፍ ንዝበሉ ተግባራት ብብቕዓት ዝከላኸል ናይ ኦፕሬሽናዊ ስርሒታት ፍልጠትን ብቕዓትን ክውንን ሰፋሕቲ ስልጠናታት ብምሃብ ቁመና ወትሩ ድልውነቱ ሰራዊት ኣብ ምህናፅ ቀዳማይ ዕማሙ ገበረ ተጋዳላይ ኮሚሽነር ጀነራል ግርማይ ማንጁስ ኣብ ጻንሒት ፌደራላዊ ፖሊስነቱ በብእዋኑ ኣብ ኣዲስ ኣበባን ክልላትን ዝካየዱ ዝነበሩ
ሕጋዊ ሰልፍታትን በዓላትን ፍጹም ሰላም ክጽምበሉ አብ ህዝብን ሀገርን ሐደጋታት ዘስዑ ዘይ ሕጋዊ ሰልፍታትን ናዕብታትን ትኽሶቱ ድማ ካብ ምክልኻል ክሳብ ምቁፃሩ ካብ ምፍሻል ውዲት ጸላእቲ ውጥን ደገን ውሽጥን መሓውራትን መዳርግትን ብምውላድ ፍላይ ምስ ድሕንነት ውሽጢ ሃገር ኣብ ባይ ተወሪዱ መሪሕነት ብምሃብ ዝነወረ ግደ ብፍላይ ኣብ 1993 ክሳብ 1997 ዓ.ም ሓላፊ ዋና መምርሒ ምክልኻል ገበን ፖሊስ ፌደራል ኮይኖም ኣብ ዝመርሓሉ እዋን ዝነበሩ ከበድቲ ናዕብታት ብሕግን ስርዓትን ኣብ ምፍታሕን ኣረኣያነትን ተዓዋታይነትን ግርማይ ዘዕረገ ፍጻሚ ኮይኑ ተመዝጊቡ ሓሊፉ ግርማይ ማንጁስ ድሕሪ 2001 ዓ.ም ምክትል ኮሚሽነር ጀነራል ፌደራል ፖሊስ ኢትዮጵያ ኮይኑ ምስተሸመውን ኣብ ዲፕሎማስን ምቕራፅ ወንታዊ ምስሊ ሃገርን ወሰንቲ ዝነበሩ ትካላት እቲ ሃገር ድሕንነቶም ኣብ ምሕላው ዝነበረ ግደ መሪሕነት ይኹን በብእዋኑ ዝተሃነፁ ሜጋ ፕሮጀክትታት ካብ ምሕላው ክሳብ ምቹ ቫይታ ኢንቨስትመንት ምፍጣር ኣብ መላእቲ ሃገር ዝነበረ ሰራዊት ብቑዕ መሪሕነት ብምዕራፍ ምስ ክልላት ፖሊስ ፍሉይ ብምትእሳር ስራሕ ብምፍጣር ብፈታውን ጸላእን ዝምስከር ታሪክ ኣንቢሩ እዩ ኣብ ምክልኻልን ምቁፃርን ኮንትሮባንዳዊ ንግድታት ምስ ትካል ጉምሩኽ ምሕዝነት ስራሕ ብምፍጣር ዝነበረ ግደ መሪሕነት ብኣባላቱን መማሓዝ እየተሰርሑን ዝተመስከረሉ ተገረላ እዩ ኣብ ዝተፈላለየ እዋን ኣብ ድሕነት ህዝቢ ሓደጋ ኣለዎም ዝተባሃሉ ዕጡቃት ውዳበታት ኣብ ምምካት ምስ ናይ ስራሕ መዳርብቲ ብምትሕዋር ኣብ በረኻታት ቀለም ወለጋ ዝነብሩ ተፈጥራውን ሰብ ሰራሕን ፈተናታት ስዒሩ ኣብ ምምካን ተግባራት ግብረ ራዕዲ ክሳብ ምንጋስ ሰላምን ድሕነትን ህዝብን ሃገርን ዝተፃወቱ ፖሊሳዊ ጅግነት ዝተፈለየ ብምንባሩ ብመሰረተ ሕገ ደንቢ ፌደራል ፖሊስ ቁፅሪ 86995 ዓንቀፅ 64 ሕልፍ ኢሎም ዝተፈለየ ጅግንነት ዝፈፀሙ ኣባላት ፖሊስ ዝውሃብ ዝለዓለ ሽልማት ጅግንነት ወረቐት ምስክር ምስ 30 ግራም ወርቂ ንክብሪ ወርቃዊ መሪሕነቱን ጅግንነቱን ተበርኪቱሉ እዩ ተገዳላይ ኮሚሽነር ጀነራል ግርማይ ከበደ ኣብ 2013 ዓ.ም ኣብ ልዕሊ ህዝቢ ትግራይ ዝተኣወጀ ወራር ፅንተት ንምምካት ኣብ ዝነበረ ህዝባዊ መኸተ እውን ካብ ማእኸል ወታደራዊ ኮማንድ ብዝተዋሃቦ ተልእኮ መሰረት ኣብ ምውዳብን ምምራሕን ከራቢት ወየንትን ነባራት ተጋደልትን ትግራይ ተልእኮ ኣማዕሪጉ ፈፂሙ እዩ ድሕሩ እውን ኣብ ምርቃቅ ኣዋጅ ፖሊስ ትግራይ ዳግመ ቀረፃ ስርዓተ ትምህርቲ ኮሌጅ ፖሊስን ይነጥፍ ዝነበረ ጉጅለ ኣካዊ ኮይኑ መሪሑን ሰሪሑን እዩ ድሕሪ ሓምለ 2015 ዓ.ም ድማ ኮሚሽነር ጀነራል ኮሚሽን ፖሊስ ትግራይ ኮይኑ ክመርሕ ብዝተዋሃቦ ሓላፍነት ኣብ ምፍፃም እናሃለዎ ብዘጓነፎ ፀገም ጥዕና ኣብ ሆስፒታላት ዓይደርን ኣዲስ ኣበባን ልዕሊ ሓደ ወርሒ ብመንግስቲ ፍሉይ ክትትል ሕክምና ክግበረሉ እኳ እንተፀንሐ ክመስል ብዘይምኽኣሉ ግና መስከረም 24/2017 ዓ.ም ተገዳላይ ዕድመ ልክዕ ኮይኑ ሓሊፈሎም ዝነበሩ ኩነታት ትምህርቲ እውን ኣብ ዝተፈላለየ እዋን ካብ ዝወሰዶም ሓፀርትን ነዋሕትን ሙያዊ ስልጠናታት ብተወሳኺ ኣብ ደቡብ ኣፍሪካ ካብ ዝርከብ ዩኒቨርሲቲ ብፖሊስነት ቀዳማይ ድግሪ ካብ ኣዲስ ኣበባ ዩኒቨርሲቲ ድማ ብመፅናዕቲ ሰላምን ድሕንነትን ማስተርስ ድግሪ ረኺቡ እዩ ተጋዳላይ ግርማይ ማንጁስ ኣቦ 4 ደቂ ኣንስትዮ ውሉድ ድማ ነይሩ ስርዓተ ቀብሪ ተጋዳላይ ግርማይ ማንጁስ ለሚ 26 መስከረም 2017 ዓ.ም ኣብ ፅርሃ ኣርያም ካቴድራል ቤተ ክርስቲያን እንዳ ገብርኤል መቐለ ቀፅሪ ምዕራፍ ጀጋኑ ሓርበኛታትን ሰማዕታትን ትግራይ ተፈፂሙ መላእ ኣባላት ኮሚሽን ፖሊስን ትግራይን ሓይልታት ፀጥታ ትግራይን ብምክንያት ሕልፈት ህይወት ኮሚሽን ጀነራል ግርማይ ማንጁስ ዝተሰምዖ መሪር ሓዘን እናገለፀ ስድርኡን ቤተሰቡን ብፆቱን መሓዙቱን ኣብ ምፍናው ኣስኬርን ፍሉይ ፖሊሳዊ ሰልፍን ድምቀትን ዝሃቡ ኣመራርሓን ኣባላትን ፖሊስ ፌደራል ኢትዮጵያን ማሕበረሰብ ኣዲስ ኣበባን መላእ ህዝቢ ትግራይን ምፅንዕና ይምነ ዘለኣለማዊ ክብርን ዝኸረን ሰማዕታት ትግራይ